ኤርትራዊ ግን ኣብ ትግራይ ይሽየጥ ይልወጥ ኣሎ፣ ከም ጤለ በጊዕ ይሽየጥ ይልወጥ ኣሎ። ማንም ተልዒሉ ኣፉ ከፍቱ 1000 ዶላር ከፍልና ንቐትላ ኢና። ቃንጽልዋ፣ ቅተልዋ። ትግራይ ከም ሳይናይ ተቐይራ ከም ዘላ ፍለጡ። ሎሚ ኣብ ትግራይ ዘጋጥም ዘሎ ሰራዊት ኤርትራ ኣይኮነን ዝገብሮ ዘሎ። ኣብ ትግራይ ሎሚ ዳ እንታይ የጋጥም ኣሎ? እንታይ ትኸውን ኣላ ትግራይ? ኣኼባታትና፣ ሽምግልናታትና ዝኾነ ይኹን ትርጉም ከም ዘይምጽኡ ኣረጋጊጽና እዩ። ጸዋርነት እዩ፣ ራያነት ሲ ይብለካ ኣለኹ። ክሕደት ትበሃል ሲ ኣይ ናብ ገጹ ትመጽእ። እሺ። ከፍርሳ ዝደሊ ድማ ከም ወያነ መንጋጉኡ ፈሪሱ እዩ ኮፍ ዝብል። እታ ዓመት ይኹን ኣብ ገለ ይኹን ማለት እዩ፣ ሓመድ ልሒሱ ወያነ ከም ዘላ ኣርእይኩም። መንእሰይ ትግራይ ኣብዚኣ ኣይተእትወካን እያ ኢድካ ከይተእቱ። ኣባላት TDF። ወይ ተቐቲሉ ወይ ቀቲሉ ጅግና ክጽዋዕ። ከም ህዝቢ ክንጠፍእ ኢና። ኣብኡ ዝፈስስ ዘሎ ኬሚካል ከይድኩም ተሪኢኹሞ። ዓድዋ ተወሊደ ኣስመራ ዓብየ ግና ትግራዋይ እየ። ፈርታይል ዝኾነ ከባቢ ጾረና ብዙሕ መሬት ናብ ትግራይ ዝተጠረረሉ ብቲ ናይ ኣልጀርስ ውዕሊ ማለት እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ብሓዱሽ ቪድዮ ተራኺብና ኣለና። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዚ ቻነል እዚ ሓደሽቲ ዝኾንኩም ዘለኩም ሃናጻይ ርእይቶ እንዳገደፍኩምለይ ስለ ትኸዱ ኣዝየ ኣዝየ እየ ዘመስግን ማለት እዩ። ዳን እዮም የሕዋትና። ቧዕ፣ ኣታታይ መዓት እዩ። እሺ፣ ኣሕዋትኩም ኣይኮኑን ኢለ ድየ ኣነ፣ ወይ ከዓ ንዓና መሪፅኩም ኣሕዋትና ኮኑ ኢለ ገሊፀ ኣብቲ ናተይ ሓሳብ። እንታይ ኢኹም ኣቱም ክቡራትን ፍትዋትን ኣሕዋት፣ ታበይ ናበይ ኢና ንኸድ ዘለና? ብዝኾነ እስኪ ንቐፅል ናብዚ ናይ ሎማዓንቲ ቪድዮ። ሰልጠነ እንታይ ክብለና እዩ? ኣሕዋትኩም ደዊልኩም ናብ ትግራይ ኣይትኺዱ በልዎ። ኣብ ትግራይ፣ ትግራይ ከም ሳይናይ ተቐይራ ከም ዘላ ፍለጡ። ትግራይ ንኤርትራ ኣብዚ ሕጂ እዋን ሳይናይ እያ። በቃ ብ5000 ብ4000 ትሽየጥ ትልወጥ ከም ጤለ በጊዕ ኣላ። ስለዚ ውሕስነት የብልካን። ትግራይ is not safe anymore። ከምቲ ቅድሚ ሕጂ ኬድካዮ ኣብ ትግራይ ብሰላም ትነብሮ ዝነበርካ ከምኡ ዝበሃል የለን ወዲ ዓበይቲ። ስለዚ እታ እንኮ ምርጫ ኣብ ትግራይ ዘሎ ነገር ንሕና ክንቆጻጸሮ ንኽእል ነገራት ኣይኮነን። ንሕና ሲ መንግስቲ ትግራይ ክቆጻጸሮ እውን ኣይከኣልን። ስለዚ ኩሉ ኤርትራዊ ናብ ቤተሰቡ ናብ ስድርኡ ከሕልፎ ዘለዎ መልእኽቲ ናብ ትግራይ ከይትኸይድ። በቃ ትግራይ ልክዕ ከምቲ ኣብ ሳይናይ ኤርትራዊ ኩሊቱ ዝሽየጥ ዝነበረ፣ ዋላ ኩሊት እኳ ይሽየጥ ይሃሉ እምበር ኤርትራዊ ግን ኣብ ትግራይ ይሽየጥ ይልወጥ ኣሎ፣ ከም ጤለ በጊዕ ይሽየጥ ይልወጥ ኣሎ። እዚ ከዓ ጅስት ንኤርትራዊ ብፍሉይ ዘይኮነ፣ በቃ ዋላ እቲ ትግራዋይ እውን ውሕስነት የብሉን። ስለዚ መጀመርታ ዝዛረቦ ዘሎ ዘረባ ሓቅነት ዘለዎ ዘረባ እዩ። እቲ ናይ ሰልጠነ ዘረባ ቅቡል ዘረባ እዩ። መጠንቀቕታ መእረምታ እዩ ዝህበኩም ዘሎ። ሃንደለቕ ኢልካ ኣይትእተዎ እቲ ጉዳይ። ምኽንያቱ ጽቡቕ የለን። ሸያጢ ኢኻ፣ ቀታሊ ኢኻ፣ መን ምዃኑ ኣይፍለጥን። ሓንቲ ጓል ኣንስተይቲ ተኣሲራ፣ መወዳእቱ ተዓሚጻ ወይ ተቐቲላ ተረኺባ ገለ ዝበሃል ኣብ ዘለወሉ ዓዲ፣ ሕጊ እንድሕር ደኣ እንተዘይሰፊኑ ንኹሉ ስለ ዝልክም፣ ብፍሉይ ንዓኻትኩም ወይ ንኤርትራውያን ጥራሕ ዝጎድእ ተግባር ጥራሕ ተይኮነ ኢሉ ዝገብሮ ዘሎ ትግራዋይ ዘይኮነስ ንባዕሉ እውን ኣይተጠዓመን ዘሎ። ምኽንያቱ ምጭኻንን ምትሕስሳድን ኣንጻር ሕጊ፣ ሕጋውነት፣ ኣንጻር ሰብኣውነት፣ ኣንጻር ሓፍቱን ሓውን ይኸድ ስለ ዘሎ ሰብ፣ እዚ እርማት እዚ ንዓኻትኩም ምእንታን ሃንደለቕ ኢልኩም ናብ ዘይኮነ ነገር ከይትኣትዉ ዝሕብር እዩ ማለት እዩ። ጽቡቕ ሓሳብ እዩ። ግደፉ። ሚሳይል ክትኮስ ከሎ ግደፍ፣ ግደፍ፣ ኣይትኸውን፣ ኣይተድልን እያ። ምስ ሰራዊት ኮይና፣ ንሰራዊት ህዝቢ ኤርትራ ጆኖሳይድ ገይሩ ግደፍ፣ ኣይተድልን። እዚኣ ጽብቕቲ ኣይኮነትን፣ ፖለቲካ ኣይኮነትን። ኣይተረዳእካን ፖለቲካ። ግደፍ፣ ኣይገድፍን እየ። ሕራይ፣ ሃየ፣ ሰራዊት ኤርትራ ከምዚ ገይሩ፣ ጆኖሳይድ ገይሩ። እሺ፣ ትቕጽል። ከምኡ እንዳበልካ፣ ሎሚ ኣብ ትግራይ ዘጋጥም ዘሎ ሰራዊት ኤርትራ ኣይኮነን ዝገብሮ ዘሎ። ኣብ ትግራይ ሎሚ ዳ እንታይ የጋጥም ኣሎ? እንታይ ትኸውን ኣላ ትግራይ? መን ገይርዎ እዚ ኸ? ኢልና ዶ? ኢልና። ግደፉ ኢልና። ግደፉ እዛ ጆኖሳይድ። ግደፉ እዛ ምስ ሰራዊት ኤርትራ ምባስ። ግደፉ ምስ ነብሲ ወከፍ ሓላፊ፣ ምስ ነብሲ ወከፍ ኣባል ህዝባዊ ግንባር ኣይትበኣሱ ኢልና። እቲ ሕጂ ዝበጽሐ ነገር ከ መን እዩ ዝፍጽሞ ዘሎ? ኦፍ ኮርስ፣ እቲ ሕጂ ዝበጽሕ ዘሎ ጉዳያትን ክፍተታትን ኣብ ትግራይ ዝርከብ ወዲ ትግራይ እዩ ዝበጽሕ ዘሎ። ግን ነቲ ክፍተት ሕጊ እዚ፣ ነቲ ሕጊ ኣልቦነት ክነግስን ስራሕ ኣልቦነት ክብርክትን ክበራኸትን ዝተፈላለዩ ናይ መሳርሒ ቦታታት ክምዝበራን ክፈርሳን ኣበርክቶ ዝገበረ ሰራዊትካ ክሳብ ክንድዚ ተደኒቕካ ትዛረበሉ ምህላውካ ብጣዕሚ እዩ ዝገርመኒ። ምኽንያቱ ሓዊ እንድዩ፣ ብዛዕባ ሓዊ ተውጊዕካ ግን ገዛይ እንዳ ጎረቤተይ ምስ ኣቃጸልኩሲ ገዛና መጺኡ ይቃጸላኒ እዚ ሓዊ ኢልካ እንድሕር ትሓስብ ኣሊኻ እሞ ኣብታ ጥቓ ሓዊ ኮይንካ ትነብር እንተሊኻ ጽቡቕ እምነትን ወይ ከኣ ተስፋን ተስፍውነትን እዩ ዘለወካ ኢለ እየ ክገልጸካ ዝደሊ። ሜሮን፣ የቐንየልና። ኣነ ብጣዕሚ ኣብ ስግኣት እኒኦኹ። እሺ። ብጣዕሚ እየ ኣብ ስግኣት፣ በተለይ ብተጋሩ ኣሕዋተይ ማለት እዩ። ብተጋሩ ኣሕዋተይ ብጣዕሚ ኣብ ዓብዪ ስግኣት እኒኦኹ ማለት እዩ። እዚ ንምንታይ እየ ዝሰርሕ ኣለኹ እዚ ቪድዮ መስልኩም? ኩሉ ግዜ በቃ ሱቕ ኢልካ ብውሽጥኻ ሒዝኻዮ ትሓልፍ ተለኻ፣ ጽቡቕ ለለኻ ንወሰም ሰባት መዓት ስለለለዉ። በተለይ ኣብ ትግራይ ኮይንኻስ ብተጋሩ ልትፈራርሐላ ትግራይ። ኣብ ትግራይ ኮይንኻስ ብሃማኻ ልበሉ ተጋሩ 1000 ዶላር ሂብካ ትቕንጸለሉ ትኽእል ትግራይ ሃምድንሃ ማንም ሰብ ክፈልጥ እንሆ በሃሊት እየ ኣነ። ምክንያቱ ማንም ተልዒሉ ኣፉ ክኸፍቱ 1000 ዶላር ካፍልና ናኣት ንዕና ቃንፅልዋ ቀተልዋ እንድሕር ልብለካ ኮይኑ፣ ሶ እዛ ትግራይ ላበያ ትኸላ ናይ ሙማት ኣይኮነ ኢለ ግድሰኒ። ትኽክል እዩ። ሕጂ እዚ ሕጊ ኣልቦነት፣ ሕጊ ዘይምህላው ገለገለ ዝበሃል ነገር ብዙሕ ግዜ ዘውጋዕናሉ እዩ። ናበይ እዩ ዝኸይድ ዝብል እዩ ኩላህና ሕቶ ኮይንና ዝነበረ እምበር፣ ከምዚ ከም ዝኸውን ማንም ሰብ ይፈልጥ ምሽ ነይሩ። ግን ናብ ምንታይ እዩ ዝኸይድ እቲ ጉዳይ? መወዳእቱ ሲ እንታይ ክኸውን ከም ዝኽእል ዓንቶ ዝዛረቦ ዝፀናሕኹ እዩ ንሜሮን። ንሕና ንበዓልትና እቲ ሓዊ እዚ ተመሊሱ የቃፅለና ኢልና እንድሕር ደኣ ተዘይተዛሪብና፣ እቲ ናትና ሓዊ እኮ እየ ዝብል ዘለኹ። ንሕና ሲ ሰደድ ሓዊ ምእንታን ዝተቃፀለ ባርዕ ምእንታን ከይረኽበና ቀዲምና ንሕና ማይ ሓመድ ክነዳሎ ኣለና መጥፊእ። ተዘይኮይኑ ግን ንሕና ናብ ገዛና እየመፀና ፀገም የብሉ እንዳበልና ንዛረቦም ዘለና ዘረባታት ብጣዕሚ መዕነውቲ እዮም። ጥንቃቐ ንግበረሎም ዝብል ዘለኹ እውን ከምኡ እየ። እስኪ ንቐፅል። ኣብ ስራሕ ትኩረት ግበሩ ኣለና። ኣኼባታትና፣ ሽምግልናታትና ዝኾነ ይኹን ትርጉም ከም ዘይምፅኡ ኣረጋጊፅና። ኣብ ሓሳብ ተመስረተ ኣኼባ ትርጉም ክህልዎ ዝኽእል፣ ኣብ ወረቐት ተመስረተ ኣኼባ ትርጉም ክህልዎ ዝኽእል፣ ሓሳብ ኣብ ዘይብልካ ኣብ እትገብሮ መድረኽ ናይ ህዝቢ ሽግር ኣይትፈትሕን ጥራሕ ዘይኮነስ፣ ኩሉ ሽግራትና ምፅልላም ኮይኑ፣ ሓደ ንሓደ ነጥብ ከቑፅር፣ ሓደ ኣብ ልዕሊ ሓደ ዝኾነ ውፅኢት ከምፅእ፣ እቲ ውፅኢት ግን ህዝቢ ዘምፅአሉ ዋላ ሓደ ትርጉም የለን። ኣብዚ መናእሰይ ትግራይ፣ ኣባላት TDF፣ ህዝቢ ትግራይ፣ ፌደራል መንግስቲ ናብ መቐለ ክኣቱ ስለ ዝኽእል፣ ፌደራል መንግስቲ ናብ መቐለ ኣትዩ ነቶም ዝደልዮም ሰባት ሓኒቑ ክወስድ ስለ ዝኽእል፣ ወይ ድማ ብኣየር ድዩ መፅዩ፣ ብኦራል ድዩ መፅዩ፣ ብታንኪ ድዩ መፅዩ፣ ነቶም ግዝያዊ መንግስቲ ትግራይ በቲ ውዕል ናይ ፕሪቶርያ ስምምዕነት መሰረት ዝተመስረተ መንግስቲ ንኸይሰርሕ ዕንቅፋት ዝኾኑ ዘለዉ መራሕቲ ንዓኣቶም ክኣስር ድሕር ደኣ መፅዩ፣ ህዝቢ ትግራይ ኣየእትወካን። መንእሰይ ትግራይ ኣብዚኣ ኣይተእትወካን እያ ኢልካ ከይትእቱ። ኣባላት TDF ተኹሲ እንድሕር ደኣ ሰሚዕኹም ኣብ ማእኸል ከተማ መቐለ ንመራሕቲ ህወሓት ክተድሕኑ ኢልኩም ሕጂ መስዋእቲ ከይትኸፍሉ። ጽቡቕ እዩ እቲ ሓሳብካ እኳ፣ ግን ብኻሊእ ኣበሃላት ተመሓላልፎ ዘለኻ መልእኽትስ ብጣዕሚ ዝገርም ነገር እዩ። ማለት ከመይ እየ ንዓኻ ዝገልጸካ ተልካኒ፣ ሓሳዊ ኢለ ዝገልጸካ መብዛሕትኡ ግዘ። ብኸመይ ኢኹም ናቲ TMN ድዩ ግዛዕ ዝበሃል እዚ? MN ዶ ዋላ ከምኡ ትግራይ ሚድያ ኔትወርክ ግዛዕ ዝበሃል ሰብኣይ። ኣብ ዝኾነ እዋን ሓደ ግዜ ዝሕሱ፣ ኣመና ዝሕሱ እንድሕር ሰሚዕካዮ ንሓደ ሰብ፣ ዳሕራይ ንክትኣምኖ ብጣዕሚ ዘጸግመልካ፣ ክሕሱ እየ ሰሚዐዮ እሞ። ኣብ ዝኾነ ይኹን ተቓላሲ ኣብ ትግራይ የለን ኢሉ ሓደ ግዜ ተዛሪቡ፣ ኣብ ማእከል ኢትዮጵያ መፂኡ ሲ ኢንተርቪው ተገይሩሉ ማለት እዩ። ሕጂ ኣነ ከዓ ሰሚዐዮ። ሓቁ ዶ ይኸውን ገለ ኢኻ ትብል ሽዑ፣ ወይ ከዓ ኣነ ግን ንባዕለይ ተጠራጢረ በቲ ርኤ መፅየ ስለ ዝኾንኩ ኣብቲ መንገድታትስ ብዙሕ በቃ የጠራጥረኒ ነይሩ ማለት እዩ። ሕጂ ግን ክሕሱ ይሰምዖ እየ ተደጋጋሚ ማለት እዩ። ስለዚ ከምዚ ክግበር እዩ ኢሉ እዩ ዝነግረና ዘሎ። ንግዜ ሂብና ክንገድፎ ኢና። ሽዑ እንተሓሲኻ መይስካ እንደገና ሓሱ ኢለ ከምፀካ እየ ማለት እዩ። ሓራይ። ረካ እየ ኩሉ ግዜ። ራያነት እምነት እዩ። ራያነት ጸዋርነት እዩ። ራያነት ሲ ይብለካ ኣለኹ። ክሕደት ትበሃል ሲ ኣይ ናብ ገጹ ትመጽእ። ችድ ተልፋስ ይበሃል። ካብ ክልተ ሻዕ ትዛረብ ሓደ ሻዕ በጠቕ ደይ ትብሎ ዴታ ትኾን ነርካ ይብለካ ራያ። ኸዳዕ እዩ ይብለካ ብስሩ። ክነግረካ። ትግራይ ግን ወሊደ ትበል። ጌታቸው ረዳይ ኣብ ጎኒ ጌታቸው ረዳይ። ካፍታ ዳፍታ ደቂ ኣኽሱም እውን ኣብ ጎኒ ጌታቸው ረዳ ኣለዉ። ደቂ ኣኽሱም እውን ማለት ደቂ ኣኽሱም ደቂ ተንበን ኣለዉ ኣብ ጎኒ ጌታቸው ረዳ። ንምንታይ? ንምንታይ? ኣኽሱማውያን እዮም እሶም። ደቂ ኣኽሱም እዮም፣ ኣኽሱማውያን እዮም። ኣኽሱማውያን እዮም። ደቂ ልክ የለሽ ኣይኮኑ ይብለካ ኣለኹ ኣነ። ኣነ ናይ ባዕልኻ እየ ድበካ። በቃ። ንዓኻ ኣይምልከተካን እዩ። ኤርትራ ኣይትፈርስን እያ። እሺ። ከፍርሳ ዝደሊ ድማ ከም ወያነ መንጋጉኡ ፈሪሱ እዩ ኮፍ ዝብል። እኹል ሓሞትን ቅልጽምን ኣብ ዘሎ ኣጆኹም። ሎሚ ናብ ኤርትራ ገጹ ንውግእ ዝመጽእ የለን። እንተመጺኡ ድማ ዕምሩ ናይ ጽንጽያ ይኸውን። እዚኣ እስኻ ኢኻ ሓሲብካያ። 2 ዓመት ኣብ በረኻ ክጸንሕ ዘይክእል እኮ ኢዱ ትህብ። 2 ዓመት እኮ ኣይጸንሐን። ኣብ 2 ዓመት እኮ ዕርቂ ዶ ርድኡኒ ዕረቁኒ ኢሉ እኮ። ኣብ 2 ዓመት እኮ እዩ። 30 ዓመት ንሕና ፍቆዶ ሳሕል ፍቆዶ በረኻ ኮይንና ከድና። ኣብ 2 ዓመት ይኹን ኣብ ገለ ይኹን ማለት እዩ፣ ሓመድ ልሒሱ ወያነ ከም ዘላ ኣርእይኩም። ኖ፣ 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 ኖ። ተታሒዛ ትብሉና፣ ሓመድ ክልሕስታ፣ ትብሉና፣ ሓመድ ክልሕስታ፣ ሓመድ ሓመድ ትብሉና፣ ገለ ትብሉና። ኣይኮነን ዶ ኢድ ምሃብ ካልእ ምረአና ነርና፣ ግን ምስ መን ተዋጊእኹም ርኢና? የለን። ምስ ተጋሩ ጥራሕ ኢኻ ትዋጋእ ዘለኻ። መውዕልና ንሕና ዳ፣ ንሕና ዳ ብኩናት የለን፣ ቀዳሞት። ውግእ የለን፣ ውግእ የለን። መልሓስ ጥራሕ ብር፣ ብር፣ ብር። ንሕና ከምዚ ኢና፣ ንሕና ከምዚ ኢና። መልሓስ ጥራሕ፣ መልሓስ ጥራሕ። ንመለስ ክትዋጋእካ እዩ ነርካ። ጅግና ተትኸውን ነርካ 30 ዓመት ሙሉእ ተሰሪዕኻ ባኒ ክትብል፣ ባኒ ዝነቐፀ ባኒ ክትብል። መን ድዩ ነፍሪ? ስምዕኒ እንዶ፣ ስምዒ። መለስ እኮ ፍቖዶ ባረንቱ ክበፅሕ ከሎ እኮ ተፈርፊሩ እኮ እዩ። ዓቐብ ገይሩ ክርችም ኣቢሉ ብጥሜት ቀቲልካ ዝነበረ ንመለስ ምወጋእካ እዩ። 30 ምዃን ፀገም ኣለዎ ድዩ? ወዲ 30 ዓመቱ ሓደ ሚልዮነር ተፈጢሩ ይብለካ። 30 ዓመቱ ከምዚ ገይሩ ዝኾነት ካምፓኒያ መስሪቱ ይብለካ። 30 ዓመቱ ኦንላይን ሾፒንግ ፕላትፎርም ዘርጊሑ ንዓለም ቀውጢ ገይርዋ። ወዲ 30 ዓመቱ ኣምፃእን ለኣኽን ኣሉሚንየም ኮይኑ እያ ገለ ይብለካ። ኣብ ዝኾነ ዓድታት ትሰሚዕ ኢኻ ማለት እዩ። ኣብዛ ሎም መዓንቲ መዓልቲ እንድሕር ደኣ ዜና እትው ኢልካ ናይ ቴክኖሎጂ ዝኾነ ነገር ሲ ስፒድ ናይ ሓንቲ CPU ብ300% ዓብያ ኢሎም ከጉዕኻ ተለዉ፣ ስፒድ ምትሕምማይን ምፅራፍን ኤርትራውያን ተጋሩን ብክንድዚ ፐርሰንት ዓብዩ ማለት እዩ ትርጉሙ። ንዓለም ዝሕዝን ዛንታ ከምዚ ዓለም በዚኣ እኒቶ ንሕና በቲ ሓደ ገፃ ክቢ እያ ገዳ ይብልዎ ሓሶት እዩ። ዓለም ቦሻዕ ክትብላ በዓላ ትኽክል እያ። ስለዚ እዚ ኣብታ ክቢ የለናን፣ ኣብቲ ሰርክል የለናን፣ ኣብቲ ስፔር የለናን፣ ግደፉ ፈፂምና የለናን ማለት እዩ። እዚ ዘይምህላውና ዘርእየካ ከዓ መናእሰያትና ዘውግዕሉን ዝትይሉን ዛንታ ኣካል ታሪኾም ኣይኹኑ ማለት እንተይኮንኩስ ንሳቶም ማለት እዩ ተሓሊቖም ዝዛረብዎ ዘለዉ ነጥብን ደሞም ክሳብ ዝውዳእ ግንባሮም ጅማቶም ተገቲሩ ዝዛረብዎ ዘለዉ ሳይንስ ስምዑላተ እዩ ዝበሃል። ቀጽሉ እስኪ ናይዞም ዋጣ እዞም ሰብኣይ እዚኦም ደስ እዮም ዝብሉኒ። ኣነ በቃ ዝኾነ ቫይብ ኣለዎም። እስኪ ቀጽሉ ኣቦ። የለን ትግራዋይ ዝሞተ ሓሚሙ እንትርፉ ግቡኡ ፈጺሙ እጃሙ በዘይ ገለ የለ ዝሰንከለ። ቆም እዮም ክስንክሉ ክሞቱ ሳላ ዞም ጀጋኑ መግዛእቲ ፈሪሱ ሕጂ ንህነፅ ግዴና ተሪፉ። ኣብ ዝኾነ ቦታ ዘለኻ ትግራዋይ በርትዕ ተባራታዕ ትግራይ ንምሕዋይ ከይብሉኻ እንታዋይ። ዓድዋ ተወሊደ ኣስመራ ዓብየ እየ ግና ትግራዋይ እየ። ዓድዋ ተወሊደ ኣስመራ ዓብየ ግና ትግራዋይ እየ። ዘገላልፃ እዚ ብዙሕ ነገር እዩ ዘለዎ፣ ብዙሕ ሓረግ ኣለዎ። እቲ ምውላድ ሓደ ነገር እንትኸውን፣ እቲ ምዕባይ ሓደ ነገር እንትኸውን፣ እቲ ምዃን ከዓ ዝኾነ ነገር ምዃኑ ኣፀብቕ ኣቢሎም ነጊሮም ኣለዉ። ከምዚ ዝበለ እንታይ ዝበሃል ቀንየን ውስጠዘን ዘለዎ ትርጉም ዘለዎ ግጥምታት እንታብ ዘይተምፁ እታ ኮይንኩም ኢኹም በዓል መን ኢኹም ምእዛንና ረብሽኩሞ ዘለኹም ሎም ሎም እስከ። ጅግና ማለት ጅግና ናይ ህይወት ንኽነብር፣ ንኽቕጽል፣ ንኽህሉ፣ ንኽዓቢ፣ ንኽምዕብል ኣብዛ ዓለም እዚኣ ሃልዩ ንኽወዳደር ዋጋ ዝኸፍል ደኣ እምበር ካብዛ ዓለም እዚኣ ተነጺሉ ጠፊኡ ንኽመውት ወይ ንኽቐትል ወይ ንኽቕተል ወይ ተቐቲሉ ወይ ቀቲሉ ጅግና ክጽዋዕ ዝሓስብ ሰብ ኣይኮነን። እዚ ነገር እዚ ሲ መግለፂ ናይ ሓደ ጅግንነት እዩ፣ ሪላቲቭ እዩ። ብዝኾነ ሰባት ሓደ ጅግና ኢሎም ዝገልፅዎ ሰባት ኣብ እምነቶም፣ ኣብ ባህሎም፣ ኣብ ታሪኾም፣ ኣብ ብዙሕ ነገር እዩ ዝምርኮስ። ሓደ ሃዲኑ ኣንበሳ ቀቲሉ ዝመፀ ሓኔታ ኢሎም እንትሽልምዎ እንተለዉ ወይ ከዓ ፀጉሪ ኣንበሳ ወይ ከዓ እንታይ እዩ ዝበሃል ሰሪሖም ከም ኣክሊል እንትደፍኡሉ እንተለዉ፣ ኣብ ዝኾነ ቦታ ግን ኣንበሳ እንድሕር ዳ ቀቲልካ ከእስረካ ይኽእል እምበር ጅግንነት ኣይክፅዋዕን እንድዩ። ብዝኾነ ግን ሎሚ እንታይ እዩ ናይ ጅግንነት መግለፂ ኢልና እንተሓሲብና፣ ህዝብኻ ካብ ሽግር ንኽወፅእ ረብሓታት ዘለዎም ነገራት ምስራሕ ማለት እዩ። ዝሓውና ዝገልፆ ዘሎ ምልጌታ ከዓ ፅቡቕ ዘረባ፣ ፖዘቲቭ ዝኾነ መግለፂ እዩ። ትግራይ ምህላዩ ዋላ ትጠራጠር ኢኻ እስኪ? እዚ ጉዳይ ፅንዒ እዩ። መዓት ተዋሰጡ ኣለዎም እዚ ውሽጢ እዚ። መዓት ተዋሰጡ ኣለዎም፣ ዝረኣዩን ዘይረኣዩን ማለት እዩ። ከም ህዝቢ ክንጠፍእ ኢና። ኣብኡ ዝፈስስ ዘሎ ኬሚካል ከይድኩም ተሪኢኹሞ መሬት ከብቁል ሰብ ኣየንብር እዩ ብህይወት። ትሪእዎ ዘለኹም ስነ ዕደና ወይ ከዓ ስነ ኳዕቲ ወይ ከዓ ናይ ማዕድናት፣ ከምዚ ትራዲሽናል ጎልድ ኤክስትራክሽን ዝበሃል ወርቂ ብባህላዊ መልክዑ ብከምዚ መልክዑ እንዳተጓሓጉሐ መሬት ከዓ እንዳተሓፀበ ማለት እዩ። ኣደዳ ንግብፂ ዝለኣኽ ማለት እዩ፣ ብሓፂሩ ማለት እዩ። ከምዚ ነገር እንዳኾነ እዩ። እንታይ እዩ እቲ ፀገም እንድሕር ዳ ኢልኩም፣ ተረባሓይ ብዝገብር መልክዑ ኣይኮነን ዝካየድ። ስለዚ ውልቃውያን ሰባት ዝጥቀምሉ ብዝኾነ መልክዑ፣ ከምኡ ድማ ዝተፈላለዩ በከልቲ ዝኾኑ ሎካሊ ዝብክሉ ኬሚካላት እናቐረቡ እዮም ነቲ ጎቦታት ዝሕፀብ ዘሎ ማለት እዩ። ስለዚ ኣብዚ ብዙሓት ሰባት ተዛሪቦም ኣለዉ። ከጥፈአና እዩ ሓደ እቲ ኬሚካል፣ ካልኣይ፣ ነቲ ኬሚካል ዌዘሪንግ ወይ ከዓ እቲ ፊዚካል ዌዘሪንግ ዝበሃል ንባዕሉ ሽግር እዩ ዘምፅእ። እቲ ንዕኡ መሕፀቢ ተጠቒሞምሉ ዘለዉ ኬሚካላት ግን ሎንግ ተርም ዝኾነ ኢፌክት ኣለዎ ኣብ ዝራእትን ኣብ ባሕርታትን ኣብ ሃይቅታትን ኣብ ዝተፈላለዩ ኣናእሽትለይ ሓፀዋይ ዝተቐመጡ፣ ኣብ ኣናእሽትለይ ንእሽትለይ እንታይ ዝበሃል፣ ሰብ ሰራሕ ዝኾኑ ሆረየታትን ካልኦትን ዝተኳዓቱ ነገራት ማለት እዩ። ዓሳታት ይቐትል፣ ካልኦት ነብሳትን ኣብኡ ክፈርዩ ምህርቲ ክህቡ ዝግብኡ ዝነበሩ ነገራት እውን እንዳወደመ ዝኸይድ፣ መወዳእትኡ ከዓ ንዝተወለደን ንዝበቆለን ንብምሉኡ ፀረ ዝኾነ ነገር እዩ ማለት እዩ። እዚ ብጣዕሚ ዝሕዝን ፍጻመ እዩ። መንግስቲ ዋላ ባሊሃ የብሎን ኢሎሞ። ኤርትራ ናብ ትግራይ ዝተወሰነ ኤርትራ ዝኾኑ ህዝብታት ናብ ብጣዕሚ ብዙሕ እዩ፣ ዝበዝሕ እንዲያውም ንሱ እዩ። ምክንያቱ እዚ ከባቢ ዛለምበሳ ኣሎ፣ ስጋዕ ጾሮና፣ ብጣዕሚ እንዲያውም ፈርታይል ዝኾነ ከባቢ ጾሮና ብዙሕ መሬት ናብ ትግራይ ዝተጠረረሉ ብቲ ናይ ኤልጀርስ ውዕሊ ማለት እዩ። እቲ ህዝቢ ንሱ ንባዕሉ እውን ፈቃደኛ ዘይክኸውን ይኽእል፣ ክሕተት ኣለዎ ማለት እዩ። ሓደ ካልኣይ ነገር ከዓ ዝጥረር እንድሕር ኮይኑ ከዓ እቲ ናይ ትግራይ ዝተወሰነ ናብ ኤርትራ ምእታው ጥራይ ከይኮነስ እቲ ናብ ትግራይ ዝተወሰነ ብኤርትራ ወገን ዘሎ እውን ክመፅእ ኣለዎ ማለት እዩ። ርኢኺ? ስለዚ ሰላማዊ ዝኾነ ፍታሕ፣ ፖለቲካልን ሰላማውን ዝኾነ ፍታሕ እንድሕር መፂኡ ጥራይ እዩ እቲ ህዝቢ ዓጊቡ በብዘለዎ ኮፍ ኢሉ ክቕመጥ ዝኽእል እምበር፣ ሓደ ሓይሊ ጥራይ ስለ ዘለዎ እዙይ ናቱ እዩ፣ ስለዚ ባዕልትኩም ትፈልጡ ኢልካ ክትቅመጥ ኣይትኽእልን። እሱ ንወደፊቱ ሰላም ኣየምፅእን። በምንም ተኣምር ሰላም ኣየምፅእን። እዚ ናይዞም ኣቦ ዘረባ እኮ ፍሉጥ እዩ ማለት እዩ። ክልተ ሰባት ሲ ኣዴና ምሳሕ እንድሕር ዳ ሂባትና፣ እታ ምሳሕ ንሓደ ሓወይ በሊዐ እታ ናተይ እንድሕር ዳ ከሕድጎ ፈቲነ እዩ እቲ ባእሲ ዝመፅእ እምበር፣ ንናትና እንተበሊዕና ዋላ ሽግር የብሉን። ሓቢርና ንናትና ሒዝና ቀሪብና እንተበሊዕናየን እውን ሓዲኡ ነቲ ሓደ ከጥቅዖ ይኽእል ኣብቲ ኣበላልዓ እምበር፣ ሕጂ እውን ተመሳሳሊ ሽግር የብሉን። ግን ኢንኮምፓቲብል ኢንተረስት ዝበሃል ነገር ኣብ ሰባት ጸላዊ ኮይኑ ኣብዚ መሬት እዚ ከዓ ኮምፒቲሽን ስለ ዘሎ ወሳኒ እዩ እሞ፣ ክፍታሕ ተኮይኖም ጸገማት ሲ ብምሁራዊ መንገዲ ብልዝብን ንክልቲኡ ሓባራዊ ረብሓ ብዝውዕል መንገዲ እንተዝፍታሕ እቲ ዝበለጸ ምኾነ ዝብል ዘረባ እዩ። ስለዚ ልዋም ግዜ ክኾነልኩም እንዳተመነኹ ናይ ሎማዓንቲ ፕሮግራም ብከምዚ እየ ወዲኤ ዘለኹ ወይ ከዓ ዛዚመ እየ ዘለኹ። ዘለኩም ሃናጻይ ርእይቶ ኣብ ኮሜንት ቦታ ጸሓፉለይ ኢኹም። ከምኡ እውን ድማ ሓደሽቲ ኮንኩም ነዚ ቻነል እዚ ሳብስክራይብ ምግባርኩምን ሓደሽቲ ቪድዮታት ናባኻትኩም ኣፕሎድ ገብር ከለኹ መንታን ክበጽሓኩም እዛ ናይ ደወል ምልክት ወይ ከዓ ኖቲፊኬሽን ቤል ምንካእኹም ኣይትረስዑ ክብለኩም እየ ዝደሊ። ልዋም ቅነ ይኹነልኩም። ጸጽቡቕ የስምዓና። ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።